سلام كما يتوعلو كبرى سماعتنا بهرميني ميديا نلو محاموس بحث تحساس زي تدالو حد ارتزيناتات حجنا لكم قريبنا لنا نمكت لكم ان عدمنا كندنا طبطاتهم كنقدم شودن ابحثو ابالنت نيتو قسقاس ترمهلاوا ሚኒስተር ጉዳያት ወፃኢ ሾደን ቤልስትሮም ገሊጹ ካብ ዝመጽእ ለካቲታት ሒዙ ካሕሳስ ፀዓት መሃብ ከም ዝጅመር ተገሊጹ ውድድር ዝተፈላለዩ ቀመማትን ያታው መግብን ይካየድ ኣሎ ቀንዲ ነጥብታት ዜና ክሰምዑ ጸኒሕኩም ክብራት ሰማዕትና ናይ ዚዮምን ካልኦትን ዜናታት ዝርዝራት ኣስዒብና ክነቕርበልኩም ኢና ደጊምና ንምክትታልኩም ንዕድም ምስ መዘነው ሚኒስተር ጉዳያት ወፃኢ ቱርክ ድሕሪ ዝገበረው ርክብ ሾደን ኣብ ሕቶ ኣባልነት ኔቶ ገስጋስ ተረምህላ ሚኒስተር ጉዳያት ወፃኢ ሾደን ቶቢያስ ቤልስትሮም ገሊጹ ክልቲኦም ሚኒስተራት ኣብ ቡካሬስት ኣብ ዝተኻየደ ዋዕላ ኔቶ ከም ተራኸቡ ቤልስትሮም ወሲኹ ገሊጹ ኣሎ ክፋላት ናይቲ ቱርክ ሾደንን ፊንላንድን ዝበጽሖ ስሉሳዊ ሰነድ ምርድዳእ ክትግበር ከም ዝግባእ እኳ እንተገለጸ ዝርዝራት ግን ኣይሃበን ዋና ጸሓፊ ኔቶ የንስ ስቶለንበርግ በወገኑ ሾደንን ፊንላንድን ነቲ ሰነድ ይትግበራ ምህላውን ገሊጹ ኣሎ ካብ ዝመጽእ ለካቲታት ሒዙ ኣብ ማእከላይ እንደወባን ሾደን ብኽብሪ ዋጋ ኤሌክትሪክ ንዝተጠቕዐ ኣባይቲ ፋይናንሳዊ ሓገዛት መሃብ ከም ዝጅመር ተገሊጹ ዝሓገዛት ካብ ጥቅምቲ ናይ ዝሓለፈ ዓመት ክሳብ መስከረም ንዝነበረ ኣጠቓቕማ ፀዓት ኤሌክትሪክ ምርኩስ ብምግባር ዝኽፈል ኮይኑ ክሳብ 5 ሚልዮን ዓማዊል ከም ዘጠቓልል ተመልኪቱ ኣሎ ዝቕጽል ስጉምቲ ንቢዝነሳት ሓገዝ መሃብ ይኹን እምበር መንግስቲ ነዚ ዝኾን እኹል ምቅራብ ኣይገበረን ኣሎ ክትብል ሚኒስተር ፀዓት ቢዝነስን ኢንዱስትሪን ኤባ ቡሽ ገሊጻ ኣላ ብመሰረት ጸብጻብ ሬድዮ ሾደን 141 ዓይነታት ባኒ ዝንጅብል ኣብቲ ኣብ ስቶክሆልም ስኬፕ ሾልመን ዝርከብ ማእከል ስነ ህንፃን ዲዛይንን ሾደን ንምርኢት ቀሪቦም ምህላዎም ተፈሊጡ ናይ ሎም ዓመት ቴማ ኣብየ ኩርናዑ ዝተሰመየ ምዃኑ ኣዋሃዲት ኤግዚቢሽን ኤልሳቤጥ ኖሪን ገሊጻ ኣላ እዚ ምርኢት ዝጸንሐ ያታ ስድራ ቤታት እዩ ስለዚ ድማ ዓበይቲ ኣዴታት ምስ ደቂ ደቀን ይበጽሓና ኣለዋ ክትብል ኤልሳቤጥ ንሬድዮ ሾደን ሓቢራ ኣላ ተዓወቲ ቅድሚ ልደት ክንገር እዮም ተባሂሉ ኣሎ ምስ ሃርሜኒ ሚድያ ይኹም ዘለኹም ክብራት ሰማዕትና መወዳእታ ፕሬዚደንት ደቡብ ኣፍሪካ ሲሪል ራማፎሳ ኣብ 2020 ኣብ ሕርሹ ዝተፈጸመ ናይ 4 ሚልዮን ዶላር ስርቂ ምዕፋንን ነቶም ሰረቕቲ ስቕ ንኽብሉ ብምግባሩን ክውንጀል ከም ዝኽእል ይግለጽ ኣሎ ራማፎሳ ስልጣኑ ብዘይኣገባብ ብምጥቃም ንሕጊ ጸረ ብልሹና ምጥሓሱ ካብ ሓደ ዘይሻራዊ ፓነል ሊሑቕ ዝወፀ ጸብጻብ ኣመልኪቱ ኣሎ ዘይካዚ ዝጸብጻብ ናብ ባይቶ ከም ዝቐረበ ነቲ ባይቶ ነዚ መርሚሩ ክሲ ከቕርብ ድዩ ወይስ ካልእ ንምውሳን ክሳብ ዝመጽእ ሰሙን ግዜ ሓቲቱ ምህላው ተፈሊጡ ኣሎ ንሱ ዝኾነ ዘይሕጋዊ ተግባር ከም ዘይፈጸመ ብምጥቃስ እቲ ዝተጠቕሰ ገንዘብ ካብ መሸጣ ብዕራይ መሮር ዝተረኽበ እዩ ክብል ገሊጹ ኣሎ ባር ክቡራት ሰማዕትና ንሎሚ ባሕቲ ታሕሳስ ዝተዳለወ ሓፀርቲ ዜናታት በዚ ፈጺምና ኣለና ንምክትታልኩም እናመስገና በዚ ንሰናበተኩም ሰላም ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ